سلام كمي بعلكم عرهم يسار يبهال فارماسيست خوينا بأمريكا يسرح لو معلتي نشتي حبريتها بسعبا كورونا فيروس يخيزلكم متزيز اللهو مانياتو بزحات سبات بسعبا كورونا فيروس حتى نيروم ويولدوا للي نيروم جيتك أميزبالكو حبريتها خيزة متزيز اللهو تسفا قبرك أخطأمكم بارحجين أفتا مدمنا نسكر كورونا فيروس انتايو እንድሕርዳተ ባሂሉ ኮሮና ቫይረስ ግሩፕ ናይ ቫይረስስ እንዲዮም ኮሮና ዝተባሃሉሉ ምክንያት ከዓኒ ኮሮና ዝመስል ወይ ከዓ ክራውን ወይ እውን ከዓ ኣኽሊል ብትግርኛ ማለት እዩ ኣብቲ ልዕሊ ደጋዊ ሳርፌስ ወይ ከዓ ደጋዊ ክፋል ናይቲ ቫይረስ ስለ ዘሎ እዩ ማለት እዩ ኮሮና ቫይረስስ ናይ ምስትንፋስ ክፍሊ ኣካላትና ብፍላይ ዘጥቅዑ ዓይነት ቫይረሳት እዮም COVID-19 እዚ ኣብ 2019 ዝተረኸበ ከዓ ሓደ ካብቶም ኮሮና ቫይረስስ ኮይኑ ልክዕ ከምኣቶም ነቲ ናይ ምስትንፋስ ኣቕምና ወይ ከዓ ክፍሊ ናይ ኣካላትና የጥቅዕ ማለት እዩ ሸውዓተ ዝኾኑ ኮሮና ቫይረስስ ኣለዉ ካብኣቶም 5 ወይ 6 ዝኾኑ ቀሊል ዝኾነ ሰዓል ወይ ቀሊል ምልክታት ናይ ሰዓል ዘለዎ ሕማም የምፅኡ ገሊኦም ከዓ ኣብ እንስሳታት የጥቅዑ ሓደ ግዜ ከዓ ካብ እንስሳት ተበጊሶም ከዓ ናብ ሰባት ከጥቅዑ ይኽእሉ እዮም ማለት እዩ ናይዚኦም ቀንዲ ኣብነት ወይ ከዓ ኤግዛምፕል መናሎ ሳርስ ኤንድ መርስ እዚ ሕጂ ተረኺቡ ዘሎ ኮሮና ቫይረስ ከዓ ኮቪድ-19 ዝበሃል ማለት እዩ ምናልባሽ ኣብ ዜና ሰሚዕኹም ትኾኑ ኢኹም ቅድሚ 10 ዓመት ኣቢሉ ይኸውን ሳርስ ኣብ ኤዥያ ብዙሕ ሰብ ቀቲሉ ነይሩ ማለት እዩ COVID-19 كأز حج نريو زلنا كمتي أب سوشيال ميديا ولا بستزربة كبوهان ويك كاب ناي ووهان ناي إنسسا ماركت استبقى سمخانو ينقر الليو زهونا خوينو جن COVID-19 حدش نسبات تقع كورونا فيروس كوينو بزوح مزنع تاتي كايرالو ناي كورونا فيروس ملكتات انتايو نزبل حتى غاني مجمريا حدا سب كورونا فيروس مستقلعه كبابي كلته زغاب 14 معالتي وصلوا نتي حمام بملو خجلت مالتي اجز حمام زخن فلطو زلنا ابتم ناي حمام مكلخال عقمهم تحت زغونه سبات ببزحيه تقع مالتي ناي حمام مكلخال عقمهم تحت زغونه سبات كنول كلنا حضور حمام زلهم نابنت كم شكوريا زلهم ወይ ደም ብዝሕ ዘለዎም ወይ እውን ከዓ ሕማም ልብ ዘለዎም ማለት እዩ እቶም ሕማም ሕዱር ሕማም ዘይብሎም ሰባት ወይ ከዓ ጥዕና ዘለዎም ሰባት ከዓ መብዛሕትኡ ግዜ ብዙሕ ምልክታት ኣይርኡን እዮም ወይ እውን ከዓ ተርኣዩ ከዓ ሲምፕል ወይ ከዓ ቅልል ዝበለ ሰዓል ወይ ዕፊፍ የብሎም ማለት እዩ ብኡ ይሓልፈሎም ግን ኣብ መብዛሕትኦም ሰባት ናይ ኮሮና ቫይረስ ተሓመሙ ዝተረኣየ ምልክታት እንታይ እዩ ረስንሎ dry cough ويكأني درق سعلالو shortness of breath ويكأ حترة مستنفاس كا علو مالتيو حاجة أبقى اليوم سبات حترة مستنفاس بقولت كرر أخلو أبقى اليوم كا أو خلو عالم تزبلهم أبز تشستم كا تغطي يسمعهم مالتيو أبكالوت سبات كا بحر حدا سبات مالتيو ستر أي ملكتات انتهالو كرتمات هالو ወይ እውን ከዓ ጎሮሮኦም ይሕርሕሮም ኣብ ገሊኦም ሰባት እውን ግዝያዊ ዝኾነ ናይ ምሽታት ወይ ከዓ ናይ ምግቢ ምስትምቃር ዓቕሞም ይጠፍእ ማለት እዩ ኣብዚኣ ክንፈልጣ ዘለና ሓንቲ ነገር ግን እንታይ ኣላ መዓስ እዩ ኢመርጀንሲ ኬስ ዝኾኑ ወይ ከዓ ነቲ ሰብ ናብ ኢመርጀንሲ ክንወስዶ ዘለና ልክዕ እዩ እዚ ምልክታት ዘኽተርኢ ትኽእል ኢኻ ግን ነቲ ሕማም ከዓ ስቲል ኢመርጀንሲ ደይክኸውን ይኽእል እዩ ኢመርጀንሲ ዝኾነሉ እዋናት ግን እቲ ናይ ምስትንፋስ ዓቕሙ ናይቲ ሰብ ፀገም ማለት እዩ እንዳገደደ እንዳበርትዐ ክኸይድ ከሎ ሓደ ካብቲ ኢመርጀንሲ ኬዝ ማለት እዩ ካልእ ከዓ ፀቕጢ ኣብ ልብኻ ኣብቲ ከባቢ ልብኻ ኤርያ ክበዝሕ ከሎ እሱ እውን ሓደ ምልክት እዩ ወይ እውን ከዓ እቲ ሰብ ኮንፊውዝድ ክኾን ከሎ ወይ ክዳናገር ክትሪኦ ከለኻ ሓደ ካብቲ ምልክታት ናብቲ ኢመርጀንሲ ኢመርጀንሲ ክንወስዶም ከም ዘለና ዝሕብር ምልክታት እዩ ማለት እዩ ኮሮና ቫይረስ ብኸመይ ካብ ሰብ ናብ ሰብ ይመሓላለፍ ንዝብል ሕቶ ኸዓኒ
ኮሮና ቫይረስ ሰብ ወይ ብድሮፕለትስ ማለት እዩ ሰብ ክስዕል ከሎ ወይ ንጥሾ ክብል ከሎ ምስኡ ንጣር ናይ ምራቕ ወይ ከዓ ናይ ጥፍጣፍ ስለ ዘሎ ብኡ ክላባዕ ይኽእል ማለት እዩ ወይ እውን ሰብ ሑቕ ወይ ከዓ ሑቕ ምስ በለ ወይ ስኒዝ ምስ ገበረ ወይ ምስ እንጥሾ ምስ በለ እቲ ንጣር ኣብ ዝኾነ ጣውላ ወይ ኣብ ዝኾነ ሰርፌስ እንድሕር ዳኣ ለጊቡ ሰብ እንድሕር ዳኣ ተንኪፍዎ ከዓኒ ኮሮና ቫይረስ ክሓምም ይኽእል ማለት እዩ ሕጂ እዚኣ ክንፈልጣ ዘላትና ተፈሊጡ ዘሎ መፅናዕትታት ኮሮና ቫይረስ ብድሮፕለትስ ወይ ከዓ ብንጣር ይመሓላለፍ ምዃኑ እዩ ማለት እዩ እዚ ድሮፕለትስ ንብሎ ዘለና መብዛሕትኡ ግዜ ካብ 6 ፊት ንላዕሊ ኣይከይድን እዩ ከምኡ ስለ ዝኾነ እዮም ከዓ ሶሻል ወይ ከዓ ፊዚካል ዲስታንሲንግ እንድሕር ዳኣ ጌርናስ ነዚ ቫይረስ ክንቋፃፀሮ ንኽእል ኢና ዝብሉ ዘለዉ ማለት እዩ ካልእ ሕቶ ክመፅእ ዝኽእል ኮሮና ቫይረስ ብድሮፕለት ድዩ ወይ ከዓ ብኤርቦርን ድዩ ዝመሓላለፍ ዝብል ሕቶ ከዓ ኣሎ ኤርቦርን ሕጂ ኣብ ኣየር ገሊኦም ቫይረስ ኣብ ኣየር ሰስፔንድድ ኮይኖም ወይ ካብ ኣየር ጠጠው ኢሎም ነዊሕ ዝፀንሑ ኣለዉ እዚ ድሮፕለትስ ንብሎ ዘለና ግን ቀልጢፉ ናብ ግራውንድ ወይ ከዓ ናብ መሬት ስለ ዝወድቕ አንለስ እቲ ነቲ ድሮፕለት እንድሕር ዳኣ ተዘይለጊብካ ወይ ከዓ ኣብ ኣፍንጫኻ ወይ ኣፍካ እንተዘይኣትዩ ኣይተሓምምን ኢኻ ማለት እዩ ኣብ ኤርቦርን ግን ኣብ ኣየር ጠጠው ኢሎም ስለ ዝፀንሑ ንዑ ክተስተንፍሶ ከለኻ ትሓምም ማለት እዩ ኮሮና ቫይረስ ከመይ ጌርና ንከላኸሎ ኮሮና ቫይረስ ኣእዳውና ብምሕፃብ ማለት እዩ ን20 ሰከንድ ዝኸውን ወይ እውን ከዓ ሳኒታይዘር ክንጥቀም ንኽእል ኢና ኣብ ክንሕፀበሉ ዘይንኽእል ቦታ እንድሕር ኣለና ማለት እዩ እቲ ሳኒታይዘር እንጥቀመሉ ልዕሊ 60% ኣልኮል ዘለዎ ክኸውን ኣለዎ ብዝበለፀ ግን እቲ ኢድ ምሕፃብ እዩ እቲ ዝሓሸ ማለት እዩ ካብኡ ቀፂልና ከዓ ብእዳውና ጌርና የዒንትና ወይ ኣፍንጫና ወይ ኣፍና ዘይምትንካፍ ማለት እዩ ብፍላይ ካብ ገዛ ወፂና ኣብ ንህልወሉ እዋናት ማለት እዩ ድሓር ክንስዕል ከለና ከዓኒ ወይ ከዓ እንጥሾ ክንብል ከለና ኣብ ክዳንና ከምዚ ጌርና እንጥሾ ንብል ወይ ከዓ ንስዕል እዚ እንታይ እዩ ነቲ ኮሮና ቫይረስ ካብ ናብ ኣየር ክንድፋሕ ነብሎ ኣብቲ ክዳን ንኽተርፍ ማለት እዩ ንካልኦት ሰባት ከዓ ከይነሕምን ካልእ ክንገብሮ ዘለና ጥንቃቐታት ብብዝሒ ዝትንከፉ ኤርያታት ወይ ከዓ ብብዝሒ ንትንክፎም ንሕዞም ከባቢታት ምፅራይ ደጋጊምካ ማለት እዩ ንኣብነት ሕጂ እንታይ ኣሎ ማዕፆ ናይ ማዕፆ መኽፈቲ ናይ ልቸ መወልዒ ወይ እውን ጣውላ ወይ ከዓ ክሽነ ብዙሕ ግዜ ስለ ዝትንከፍ ንሱ ደጋጊምካ ዲስኢንፌክታንት ጌርካ ምፅራይ ማለት እዩ ብፍላይ ከዓ እዞም ቆልዑት ዘለውኩም ቆልዑት እቲ ሕማም ኬረርስ ወይ ከዓ ተሰከምቲ ክኾኑ ይኽእሉ እዮም ግን ምልክታት ስለ ዘይርእዩ ወይ እውን ተረኣዩ ከዓ እቲ ምልክታት ቀሊል ምልክታት ስለ ዝኾነ ከይፈለጥናዮም ከተሓላልፉ ይኽእል እዮም ስለዚ ምስቲ ቆልዑት ብዙሕ ቦታታት ኣብ ሓደ እዋን ዝበፅሕዎም ወይ ከዓ ዝትንክፍዎን ቀንዲ መተሓላለፍቲ ክኾኑ ስለ ዝኽእሉ ብብዝሒ ምጥንቃቕ ወይ ከዓ ምፅራይ ከድልየና እዩ ማለት እዩ ካልእ ክንገብሮ ዘለና ዝተመጣጠነን እኹል ዝኾነ ምግቢ ምብላዕ ማለት እዩ ብብዝሒ ማይ ምስታይ ወይ ከዓ ዝኾነ ፈሳሲ ከዓ ምስታይ ኤክሰርሳይዝ ምግባር ከዓ ካብ ሓደ ካብቲ ጠቃሚ እዩ ማለት እዩ ብፍላይ ኣብዚ ሕጂ እዋን ምስ ተዓፅይዎ ዘሎ ናይ ጂም ፋሲሊቲስ ሰባት ተስፋ ክቆርፁ ይኽእሉ ወይ እውን ደክታው ይኽእሉ እዮም ኤክሰርሳይዝ ንክገብሩ ግን ብዙሕ ነገራት ኣሎ ኤክሰርሳይዝ ንክትገብሮ ዘኽእለካ ነገራት ማለት እዩ ንኣብነት ኣብ ገዛ ዩቲዩብ ወሊዕኻ ኤሮቢክስ ወይ ዙምባ ክትገብር ትኽእል ኢኻ ወይ እውን ከዓ ባክያርድ ተሊካ ኣብኡ ዝኾነ ኤክሰርሳይዝ ክትገብር ትኽእል ኢኻ እቶም ወክ ክትገብሩ ትኽእሉ ወክ ክትገብሩ ትኽእሉ ኢኹም እቲ ጥንቃቐታት ኣብ ቦትኡ ከሎ ማለት እዩ እቶም ወክ ትገብሩ ብፍላይ ማስክ ጌርካ ወክ ምግባር ካብቲ ሬኮመንድድ ዝኾነ ወይ ከዓ ዝምረፅ ነገር እዩ ማለት እዩ ግን ብፍላይ እዚ ሶሻል ዲስታንስ ኢና ንገብረሉ ዘለና ወይ ከዓ ሸልተር ኢን ፕሌስ ኣብ ገዛኹም ኮፍ በሉ ኣብ ዝበሃለሉ እዋን ግን ነቲ ሕግታት ከዓ ምስማዕ ኣገዳሲ እዩ ብብዝሒ ኣብ ገዛ እንድሕር ዓፂኻ ኣለኻ ሰባት ብብዝሒ ክሰትዩ መስተ ወይ ገለ ትሪኦም እንዲኻ ኣብዚ ሕጂ እዋን መስተ ምስታይ
ተወገድካዮ ዝበለፀ እዩ ምክንያቱ ነቲ ናትካ ጥዕና ወይ ከዓ ነቲ ናትካ ኢሚኒቲ ክትሕልዎ ስለ ዘለካ ጥዕና ናትካ ወይ ከዓ እቲ ናትካ ናይ ምክልኻል ዓቕሚ እንድሕር ደኣ ኣብ ዝበለፀ ደረጃ ኣሎ ነቲ ሕማም ናይ ምምካት ወይ ከዓ ነቲ ሕማም ናይ ዘይምትሓዝ ተኽእሎኻ ላዕሊ ስለ ዝኸውን ማለት እዩ ካልእ ኣብዚኣ ሓንቲ ብብዝሒ ትለዓል ነጥብ ኣላ እሳ ከዓ ብዛዕባ ስትረስ ማለት እዩ ስትረስ ኣብ ሕጂ እዋን ክልዕል ይኽእል እዩ ምክንያቱ ሰባት ኣብ ገዛ ተዓፅዮም ስለ ዘለው እቲ ዝለመድዎ ስለ ዝስእንዎ ኣብነት ብዙሓት ሰባት ደገ ክወፁ ደልዩ ገሊኦም ሰባት ምስ ፋሚሊኦም ምስ ፍሬንድስ ናቶም ክራኸቡ ይደልዩ ግን ደይክረኽብዎ ይኽእሉ እዮም ኣብዚ ሕጂ እዋን እዚ ከዓ ስትረስ ከምፃሎም ይኽእል እዩ ኣብ ርእሲኡ ከዓ እንታይ ኣሎ ብብዝሒ ኒውስ ሚድያ ኒውስ ኣውትሌትስ ወይ ከዓ ብሶሻል ሚድያ ዝዝረበሉ ዘሎ ካብ ብዛዕባ ኮሮና ቫይረስ ክንዲ ሰብ ሞይቱ ክንዲ ሰብ ሓሚሙ እንዳተባሃለ ብዙሕ ሕማቕ ዜናታት ስለ ዝውረእ ነቲ ሰብ ፍርሒ ክፈጥሮ ንኽእል ወይ ከዓ ስትረስ ወይ አንግዛይቲ እውን ክገብረሉ ይኽእል እዩ ማለት እዩ ኣብዚ ሕጂ እዋናት ኣብ ከምዚ እዋናት ኣክንዲ ብዙሕ ግዜ ከዓ ኣብ ከምዚ ኒውስ ሕማቕ ዜናታት ምስማዕ ተሕልፎ ኣብ ካልእ ንዓኻ ነብስኻ ክሃንፅ ዝኽእል ነገራት ምሕላፍ ኣዝዩ ጠቃሚ ይመስለኒ ንኣብነት ቆልዑት ዘለኩም ቆልዑትኩም ትምህሩ ወይ ምስ ቆልዑትኩም ግዜ ተሕልፉ ትፃወቱ ወይ ኩክ ትገብሩ ወይ ሃቢስ ተሊኩም ከዓ ትገብርዎ ወይ ኤክሰርሳይዝ ትገብሩ ብዙሕ ነገራት ኣሎ ከብታ ክትገብርዎ ትኽእሉ ብፍላይ እዚ ግዜ እዚ ከምዚ ግዜ ኣብ ኣሜሪካ ኣይርከብኒ ዕረፍቲ ብዙሕ ይርከብኒ ኩላትኩም ትፈልጥዎ ትኾኑ ኢኹም ሕጂ ክትጥቀምሉ ነብስኩም ክትሃንፁን ፋሚሊኩም ክትሃንፁ የምሕፀን ማለት እዩ ብኡ ቢሉ ከዓ እቲ እንድሕር ደኣ ነብስና ኢንጌጅ ጌርናያ ብዙሕ ነገራት ወይ ብዙሕ ነገራት ክትገብር እንድሕር ደኣ ፈቒድናላ እቲ ስትረስ ሌቨል ወይ ከዓ እቲ ናይ ፀቕጢ ናይ ኣእምሮ ሌቨል ክጎድል ይኽእል እዩ ካልእ ብዝተረፈት ስትረስ እንድሕር ደኣ እንዳበርትዐ ኸይዱ ግን ናይ ፕሮፌሽናል ወይ ከዓ ናይ ክኢላ ሓበሬታ እውን ምድላይ ወይ ከዓ ምርካብ ኣገዳሲ እዩ ይብል ማለት እዩ ኮሮና ቫይረስ ምስ ንሓመምከ ከመይ ጌርና ሃንድል ንገብሮ ወይ ከዓ ከመይ ጌርና ነሕውዮ ዝጋብ ሕጂ ኮሮና ቫይረስ መድሃኒት ኣይተረኽቦን ወይ እውን ክታበት ከዓ የብሉን ብዙሓት ካምፓኒታት ክታበት ክረኽቡ ብዙሕ ሪሰርች ይገብሩ ኣለዉ ወይ ከዓ ብዙሕ ምርምራት ይገብሩ ኣለዉ ኮሮና ቫይረስ እንድሕር ደኣ ሓሚምና ግን ክንገብሮ ንኽእል ነገራት እንታይ እዩ ሲምፕቶማቲክ ትሪትመንት ወይ ከዓ ነቲ ምልክታት ዕረፍቲ ካብቲ ምልክታት ዕረፍቲ ንምርካብ ትገብሮ ዓይነት ነገራት ኢኻ ትገብር ትኽእል ንኣብነት ረስኒ ኣሎ ወይ እውን ከዓ ቃንዛ ቅርጥማት ክህልዎ ይኽእል እዩ ኮሮና ቫይረስ ኣብ ከምኡ እዋናት ፈውሲ ቃንዛ ክትወስድ ትኽእል ኢኻ ፈውሲ ቃንዛ ከም በዓል ኣይቢፕሮፈን ወይ ታይሎኖል ወይ እውን ከዓ ፓራስታሞል ወይ ፓናዶል ኢልና ኣብ ኤርትራ ንፅውዖ ዝነበርና ክንወስድ ንኽእል ኢና ኣብ መጀመርያ እንታይ ተባሂሉ ነይሩ ኣይቢፕሮፈን ነቲ ሕማም የጋድዶ ስለ ዝኾነስ ክውሰድ የብሉን ዝብል መጀመርያ ተወርዩ ነይሩ ኣብዚ ሕጂ እዋን ግን WHO ዝሃቦ ሓበሬታ ዝኾነ ጭቡጥ ዝኾነ መፅናዕቲ ስለዘይተገብረን ስለዘየለን ኣይቢፕሮፈን ነቲ ሕማም ከም ዘጋድዶ ዝፍለጥ ነገር የለን ስለዚ ኣይቢፕሮፈን ምውሳድ ፈቒዶም ኣለዉ ማለት እዩ እንድሕር ደኣ ኣይቢፕሮፈን ምውሳድ ስቲል ዘፍርሓኩም እንተደኣ ኮይኑ ወይ እውን ከዓ ኮምፎርታብል ዘይስማዓኩም እንተደኣ ኮይኑ ታይሎኖል ክትወስዱ ትኽእሉ ኢኹም ታይሎኖል ኣብ ትወስድሉ እዋናት እቲ ማክሲመም ወይ ከዓ እቲ ዝለዓለ ዶዝ ኣብ መዓልቲ ክትወስድዎ ትኽእሉ 3000 ሚሊግራም ማለት እዩ 3000 ሚሊግራም ኣብ መዓልቲ ሕጂ ኣብ ኣሜሪካ ታይሎኖል ወይ 325 ሚሊግራም ወይ ከዓ 500 ሚሊግራም ኣሎ እቲ ዶዝ እቲ ካልኩሌሽን ባዕልካትኩም ትገብርዎ ግን ኣብ መዓልቲ እታ ዝለዓለት ዓቕሚ ትወስድዋ ትኽእሉ ልዕሊ 3000 ሚሊግራም ክትከውን የብላን ካልእ ክንገብሮ ዘለና እኹል ዕረፍቲ ምውሳድ ብዙሕ ፈሳሲ ምስታይ ኣብ ርእሲኡ ከዓ ስቲሚንግ ወይ ከዓ ነብስና ሃፋ ንገብረሉ ማለት እዩ ሓደ ግዜ ሰባት እንታይ ይብሉ እቲ ሃፋ ነቲ ናቶም ናይ ሬስፒራቶሪ ትራክት ወይ ከዓ ትቦታት ናይ መስተንፈሲ ይኸፍተልና እዩ ስለ ዝብሉ እንድሕር ደኣ ሕግዘኩም ኮይኑ ስቲሚንግ ወይ ከዓ
حفا ክትፍትንዎ ትኽእሉ እዮም ሓፋ ምዕጣን ማለት እዩ ልክዕ ከምዚ ናይ ሰዓል ንገብሮ ኣብ ርእሲኡ ከዓ መግቢ እኹል መግቢ ምብላዕ ዝተመጣጠነ መግቢ ምብላዕ ኣብ ተሓመሉ እዋን መብዛሕትኡ ግዜ መግቢ ምብላዕ ከኣበካ ክእል እዩ ሸውሃትካ ክዕፆ ይኽእል እዩ ኣብዚ እዋናት እዚ ግን ብዙሕ ፃዕሪ ክገብር ኣለካ መግቢ ንኽትበልዕ ማለት እዩ ካልእ ክብሎ ዝደሊ ከዓ ብዛዕባ ዝኾነ ነገር ነቲ ናትካ ናይ ሕማም ናይ ምክልኻል ዓቕምካ ከበርትዑ ዝኽእል ነገራት ክትወስድ ትኽእል ኢኻ ንኣብነት እንታይ ኣሎ ቫይታሚን ሲ ወይ እውን ከዓ ፃዕዳ ሽጉርቲ ተባሂሉ ብዙሕ ግዜ ዝረበሉ እዩ ሕጂ ቫይታሚን ሲ ወይ ፃዕዳ ሽጉርቲ ፈውሲ እዩ ክንብል ኣይንኽእል ኢና ቢኮዝ መፅናዕቲ ዝተገብረ የለን ሕጂ ኣፍና መሊእና ከምኡ ክንገብር ኣይንኽእል ኢና ግን በቲ ናይ ቅድሚ ሕጂ ዝፀንሐ ሪሰርች ቫይታሚን ሲ ወይ ጋርሊክ ወይ ከዓ ፃዕዳ ሽጉርቲ ነቲ ናትካ ኢሚዩን ሲስተም ይሕግዝ እዩ ዝብል ስለ ዘሎ ካልኣይ ከዓ ፃዕዳ ሽጉርቲ ምውሳድና ወይ እውን ከዓ ቫይታሚን ሲ ምውሳድና ንኸስሮ ነገር ስለ ዘይብልና ክንወስዶ ንኽእል ኢና ግን እዚኣ ክነፅራ ዝደሊ ፈውሲ እዩ ኢልና ግን ክንዛረብ ኣይንኽእል ኢና ብዛዕባ ቫይታሚን ሲ ሪሰርች ይግበራሉ ሕጂ ኣይ ቲንክ ኣብ ቻይና ሓንቲ ሪሰርች ገብሩ ነይሮም ነቲ ኮሮና ቫይረስ ክሕውዮ ይኽእል ድዩ ኣይኽእልን እዩ ዝብል ማለት እዩ ብዛዕባኡ ሆፍሊ ንሰምዕ ንኸውን ኢና ቀኒ ኢልና እቲ ምልክታት ናይ ኮሮና ቫይረስ እንዳበርትዐ እንድሕር ደኣ ኸይዱ ዓቕልና እንዳፀበበና እንድሕር ደኣ ኸይዱ ወይ ከዓ ኣብ ክንፃወሮ ዘይንኽእል ደረጃ እንዳበፅሕና እንድሕር ኸይድና ከዓ ሕክምና ምኻድ ኣድላይ እዩ ማለት እዩ ብዛዕባ መድሃኒታት ንኮሮና ቫይረስ ይጠቕሙ እዮም ዝተባህሉ ብዛዕባኦም ከዓ ንእሽተይ ክዛረብ ከምቲ ዝበልክኹም ኮሮና ቫይረስ ኣብ ሕጂ መድሃኒት ኣይተረኽቦን ብዙሕ ዓይነት መድሃኒታት ግን ይፈታትኑ ኣለዉ ብዙሕ እውን ሪሰርች ይግበር ኣሎ ንኣብነት ብዛዕባ ክሎሮኪን ወይ እውን ሃይድሮክሲ ክሎሮኪን ሰሚዕኹም ትኾኑ ኢኹም ብፍላይ ከዓ ክሎሮኪን ንዓሰው ንጥቀመሉ ኣብ ሳዋ ዝበፃሕኩም እንተሊኹም ትዝክርዋ ትኾኑ ኢኹም ቅድሚ ሳዋ ምኻድካ ክሎሮኪን ወይ ከዓ ናይ ዓሰው መድሃኒት ኢኻ ትወስድ ኤኒዌይ ሃይድሮክሲ ክሎሮኪን ከዓኒ ንካልእ ሕማማት ናይ ኢሚዩን ሲስተም ወይ ንቁርጥማት ንጥቀመሉ መድሃኒት እዩ ክሎሮኪን ኤን ሃይድሮክሲ ክሎሮኪን ንኮሮና ቫይረስ ይቐትልዎ ድዮም ተደኣ ተባሂሉ እወ ኣብ ላቦራቶሪ ብዝተገብረ መፅናዕቲ ኣብ ሰብ ዘይኮነስ ኣብ ላቦራቶሪ ኮሮና ቫይረስ ኮቪድ-19 ብክሎሮኪን ኤን ሃይድሮክሲ ክሎሮኪን ይመውት እዩ ማለት እዩ ግን ኣብ ሰብ ኣቶን ዝተፈተነለን እዋናት ኣብ ውሑዳት ሰባት ስለ ዝተፈተነ ርጉፅ እዩ ወይ ከዓ ውዱእ መፅናዕቲ እዩ ክትብሎ ኣይትኽእልን ኢኻ ማለት እዩ ማስ ነዚኦም ስለ ዘሕወዮም ንካልእ ሰብ ከዓ ይኾነ እዩ ክትብል ኣይትኽእልን ኢኻ ኣብ በዓል ንኣብነት ሕጂ ኣብ ቻይናን ኣብ ፈረንሳይን መፅናዕቲ ካይዶም ነይሮም በቲ መፅናዕቲ እቶም ሰባት ቁሩብ ለውጢ ኣርእዮም ግን ከምቲ ዝበልክኹም ኮንክሉሲቭ ወይ ከዓ ውዱእ ክንብሎ ኣይንኽእልን ኢና ምክንያቱ ሓደ መድሃኒት ይጠቅም እዩ ንከምዚ ሕማም ክትብሎ ብዙሕ ደረጃታት ክሓልፍ ኣለዎ ኣብ ሰብ ክፍተን ኣለዎ ኣብ እንስሳ ክፍተን ኣለዎ ኣብ ብዙሕ ሰብ ክፍተን ኣለዎ ናቱ ሳይድ ኢፌክት ወይ ከዓ ጎናዊ ሳዕቤን ክፅንዕ ኣለዎ ካልእ ዘይሓሰብካዮ ነገራት ከይገብር እውን ክትፈልጦም ክተፅንዖን ስለ ዘለካ ኣፍና መሊእና ክሎሮኪን ወይ ከዓ ሃይድሮክሲ ክሎሮኪን ይሕዊ እዩ ካብ ኮሮና ቫይረስ ክንብል ኣይንኽእል ኢና ማለት እዩ ኣብ ኣሜሪካ ክሎሮኪን ወይ ከዓ ሃይድሮክሲ ክሎሮኪን ኢንኬስ ገዚእና ተፀናሕናኸ ዝብል ሕቶ ኣሎ ኦፍኮርስ ክሎሮኪን ወይ ከዓ ሃይድሮክሲ ክሎሮኪን ክትረክብ ተደኣ ኮንካ ኣብ ኣሜሪካ ካብ ዶክተርካ ወረቐት ክትረክብ ኣለካ እነን ካብ ፋርማሲ ከይድካ ከዓ ትገዝኦ ማለት እዩ ኣብ ፋርማሲ መጀመርያ ይወሃብ ነይሩ ኣብዚ ሕጂ እዋን ግን ብዙሕ ኣይወሃብኒ ደሎ ምክንያቱ እቲ መድሃኒት ካልኦት ሰባት ንካልእ ሕማማት ስለ ዝጥቀምሉ ንዕኦም ከይውዳእ ተባሂሉ ዳርጋ ተኸልኪሉ እዩ ዘሎ ነቶም ኮሮና ቫይረስ ዘይኮኑስ ካልእ ሕማም ዘለዎም ዝወስድዎ ንዕኦም ሪዘርቭድ ኮይኑሎም ማለት እዩ ሕጂ ናይ ምርካብ ዕድልካ ውሕድ ክኸውን ይኽእል እዩ ኣብ ሆስፒታላት ግን ነቶም ሕሙማት ክህብዎም ይኽእሉ እዮም under the supervision ወይ ከዓ ኣብ ትሕቲ ሓኻይም እንዳተሓከሙ ማለት እዩ ካልእ መድሃኒት ብብዝሒ ዝዝረበሉ ከዓ ረምደስቪር ዝበሃል አንታይ ቫይራል ወይ ከዓ ፀረ ቫይረስ ኣሎ እዚ መድሃኒት እዚ ንኢቦላ ተባሂሉ ዝተሰርሐ መድሃኒት እዩ
ግን እንተኾነ ንሳርስ ወይ ከዓ መርስ ነቶም ንኮቪድ-19 ወይ ከዓ ኮሮና ቫይረስ ኣዝማዱ ፅቡቅ ገይሩ ክቐትሎም ስለዝኸኣለ ወይ ከዓ ኣብኣቶም ፅቡቅ ይፈት ስለዘርኣየ ኣብ ኮቪድ-19 እውን ፅቡቅ ሪዛልት ወይ ከዓ ፅቡቅ ውፅኢት ከውፅእ ይኽእል እዩ ዝብል ሓሳብ ኣሎ እዚ መድሃኒት እዚ እውን ስቲል ኣብ ሰባት ኣይተጠቐምሉን ዘለዉ ኣብ መፅናዕቲ እዩ ዘሎ ማለት እዩ ኣብ ቻይና ወይ ኣብ ገለ ዓድታት ከማን መፅናዕቲ ጀሚሮም ኣለዉ እዚ መድሃኒት እዚ ካብ ኮሮና ቫይረስ ወይ ከዓ ኮሮና ቫይረስ ከመይ ገይሩ ከላኸሎ ይኽእል ዝብል መፅናዕትታት ማለት እዩ ብዝኾነ ይኹን እስካብ ሕጂ መፅናዕቲ ኣሚን መድሃኒት ኣይተረኸበን ዘሎ ንኮሮና ቫይረስ እታ ዝበለፀት መድሃኒት ካብ ሓሚምካ ሕክምና ተኸላኺልካ ጥዕና እያ ዘላ ኩላትኩም ተጠንቀቑ ትኽገብርዎ ዘለኩም ጥንቃቐታት ክትገብሩ የምዕደኩም ዝኾነ ሕቶ ተልይኩም ወይ ከዓ ከነፅሮ ትደልዩኒ ነገር እንድሕር ዳ ኣሎ ከዓኒ ነገሩኒ ዝተረፈ ረኽ መዓልቲ የቐኒየለይ